سلام زخبركم تخطاتلتي سينما سمرة كمي تتصنحو زيناتات سبورتن وشتا هاجرن وطان حيزنا لكم قريبنا لنا كساب فتصامي مسانا ختصنحو بخبرين عدم فلما كاندنت بتاتو بتوسخي نزا چانل حدث تزخونكم كومنت لايك سابسكرايب كتقبرو بتحتنا نزا آخركم سينما سمرة كابيزي رابيزي حيلنا للنار عبوز دستا صحاب سيني تروفتا نفسد النهار سينما سمرة هنوك مولو برهان قبل الأفريقيا أسمر عجيو زحلف ورحيا وشت خلت سومون تراي قبل شامبيون أفريقيا 2023 كمون قبل العود زور رواندا كل 2023 إيرتراوي هنوك مولو برهان نعرفتي لو مينا بزو كحليتي أب أسمر أبزعتو اللو بسدرا بيتن فتوتن دمو أب قبابله تغيرلو كم زفلت هنوك مولو برهان أبز حلف ورحني حدش عامد كل التجزيني مدرخ عوتن للعسر تجزي مسك قدامو تبلوت أسكوينو وددرو بمزامو بيوسي أين زواب حامش لميتن شمونتن نتبينا محفوظة هجرايت غانتا يأتيو كام ذكر هنوك مولو برهان نتا ورحية كاتي استخايد شامبيون أفريقيا كل 2023 نايت أرجع وددر بزارنا قصبتا وددر قدامو يكون دحر معواتو زودي شامبيون دفيو بغطا كاب غانا نابرواندا بمبرح نتي كاب 19 كساب 26 لكاتي زتخايد زور رواندا 2023 مسغانتو جرين بروجكت بارداني بمسلاف نتو زور بلوع البقعت بمعواتو ناب إيرترا كيتمسى مسغانتو ناب تيليان بمبرح هاب تيليان مسغانتو تسليفو خوادادر تحرم متناحيو نعرفت ناب إيرترا زمرح زلو هينوك ملو برهان أبز مجمري أواح نايز حدش سيزن زكايدو موددرات 4 عبيت عوتات لعل 10 توبتين وددورو تحرم مزامو نعون هاجرايت غانتا إيرترا حاموش لميتن شومونتن نايوسي أينت بخمس جيب كيليو سينما سمرة دمان ود مولي سنين عرفت جزي كخونلو نمنا قددن بشكلتا كتما خرنز حلف سنبت عبر 4 مدبات بستخايدنا كرونومتر وددرات قصيلو علو 4 غانتاتات سالساي ديفيجن يوز 4 غانتاتات سالساي ديفيجن يوز بنا 45 كاليتات في اللي ناتبقسا 23.5 كيلومتر شفينن غانتا مقعزة ب 39 دقيقة 36 كاليتن كتعوتن كلا ريرسي 4 دقيقة 11 كاليتن شالوك 41 دقيقة 45 كاليتن فاميلي 41 دقيقة 54 كاليتن أمس جيبن أمنا كالاي ديفيجن غانتا ريبسي نستسر على 34.7 كيلومتر ب 57 دقيقة 29 كاليتن بمزامة كتعوتن كلا مقعزة ب 26 كاليت كاليتي غانتا شالوك دما ب 1 ساعة 34 كاليت ساسيتي تسرعة نايدك عنستيو نايولك الناي جزي وددرون أكال ناي تعلت ينيرو أبز 19.6 كيلومتر شفنا وددر تقدادا ميت يوردانوس تكي كرتاش نيورساليم قرقسني 1 دقيقة 64 كاليتن قاب بمنصف قبل الكوينة بزيكا زي 24 كيلومتر أبز شفنني عبيت غانتاتات وددر ريتسيات عويتا مودادر تريس زنبرت مقعزة أبز استرف 8 كيلومتر كل تقدادمتا بمزرارم بحقيت وددر تقلفا ريس نز وددر بحد ساعة 11 دقيقة 65 كاليتينه تعويتات اللو عوتات كان تخانز تدالو اللو مشلمات كابيدا محدار كتما كرن عطو رزن عريان كالوت ناي كبر قدوماتن تقبيلهم أزو خمزيلون كلاب زحلف عمتات ببلوت بوعاتو قبل الكجدن بشكلتا زوعان سبا زغنة تقدادا ميقانتا ريس عماني الإيو ود بمهر أبتا معلتنا بكلب لندن زوا ماكل بوقعي تساقاقيرو أكايدتنا إذا قانتا بتوددر بأكل بمركب مسقانتو دحريز قبرو سممعيهم نازي تقدادا ماي أبالهم جيرو مزلو أمانيل بزيكاتي بولك إذا مزقب عوتات قانتو شامبين كتكون عاب إجام بمبركاتو زبت أحنا حبريتا يرد أوليفر جرود وعلو خنا وحيو أوليفر جرود أول حميازة مس إس ميلان حدش وعل كفر رمي أوليفر جرود مس إس ميلان زرزر وعل من وحا من قخلتين وقنات تسمامعهم جرود نزمت عمت 3.8 مليون يورو دوموزن بوناسن كركبيو جرود مس إس ميلان زلو حدش وعل أب كرباوان كقلتيو أنسو فاتي بتي أبوز ولو حقو سايكونن أبو عنصو فاتي بوري فاتي نخنتات ودو أب بارسيلونا نقفو أبو عنصو فاتي ودو بتزوها بوزولو نايتقوة عدلات حقوس كم زيكونا كابتا كلب قوة خمز خيلن قليتو باز مخنيات دما عنصو فاتي بتي أبو زكايرو أكاتعك على محتد أزي خمز حرقة قليتو مدرني أبو عنصو فاتي كخون زيدليو نقريو نيرو عنصو فاتي
ኣንሱ ፋቲ ሙሉእ ብሙሉእ ኣብ ኩዕሶ እግሪ ከተኩርን ካብ መራኸቢ ብዙሃን ክርሕቕን ዝደሊ ካብዚ ንላዕሊ ይግባአና እዩ ንሱ ቁፅሪ 10 ናይ ባርሳ እዩ ዝለብስ ኣቦ ኣንሱ ፋቲ ባሪ ፋቲ ወዱ በቲ ኣብ ባርሴሎና ዝወሃቦ ዘሎ ናይ ፆታ ዕድላት ሕጉስ ከም ዘይኮነ ካብዚ ንላዕሊ ከም ዝግብኦም ገሊጹ ካብዚ ንላዕሊ ድማ ኣንሱ ቁፅሪ 10 ማልያ ባርሳ ይኽደን ሜሲን ሱዋረዝን ግሬዝማንን ኣብ ባርሳ ኣብ ዝነበረሉ እዋን ባዕሉ ብዙሕ ፀወታታት ይፃወት ነይሩ እዩ ኣንሱ ኣብ ባርሳ ቁፅሪ 10 ማልያ እዩ ዝኽደን ስለዚ እቲ ዝበለፀ ተፃዋታይ እዩ ግን ከዓ ሓደ ክልተ ሰለስተ ናይ ፀወታ ደቃይቅ ጥራዩ ረኺቡ በዚ ኣዝየ ዝሓዝን ኣሌማኒ ባርሳ ኣብኡ እምነት ከም ዘለዎ ነጊርኒ ጆርጅ መንደስን እውን ኣንሱ ፋቲ ካብታ ክለብ ከም ዘይወፅእ ነጊርኒ ብዛዕባ ህልው ኩነታት ግን ኣሓስብ መንደስ ኣብ ዝሓለፉ 2 ዓመታት ብዙሓት ዓበይቲ ናይ ዝውውር ሕቶታት ከም ዝበፅሖ ባርሳ ግን ክትሸጦ ኣይደለየትን ባርሳ ካብዚ ሕጂ ዘላቶ ዝኸፍአ ኩነታት ኣብ ዝነበረትሉ እዋን ኣንሱ ፋቲ ካብ ማህረምቲ ተመሊሱ ክፃወት ተገዲዱ እዩ ኣንሱ ኣብቲ ሽዑ እዋን ንደገፍቲ ከሐጉሲ ተመሊሱ ሕጂ ሚታዊት ብቁዕን ድልውን ኮይኑሎ ስለዚ ሕጂ ዝደልዮ የለን ኩዕሶ ክፃወት ረሲዑ ዲኻ ትብል ዘለኻ ወይስ እንታይ ኣንሱ ዝመፅእ ዓመት ኣብዚ ድዩ ክፀንሕ ይደልዎ እዚ ግን ኣብቲ ባርሳ ትደልዮ ይምርኮስ ኣነ ግን ብዛዕባ እዚ ምስ መንደስ እውን ክራኸብን ክዛረብን ናበይ ይኸይድ ይኽእል ሕጂ እውን ነዚ ክውስን ብዙሕ ግዜ ኣለና ሓደ ግዜ ግን ብዛዕባ ሴቪያ ብዙሕ ኣሓስብ ሉዊስ ኤንሪክ ንሕጂ ናብ ዝኾነት ጋንታ ፕሪምየር ሊግ ኣይከይድኒ ወዲ 52 ዓመት ዋና ኣሰልጣኒ ሃገራዊት ጋንታ ባርሴሎናን ስጳኛን ነበር ሉዊስ ኤንሪክ ብዛዕባ ድሕሪ ዋንጫ ዓለም ዝነበረ ህይወት መጻኢ ኣሰልጣንነቱን ኣብ ዝገበሮ ቃለ መሕትት ተዛሪቡ ድሕሪ ዋንጫ ዓለም ዘሎ ኩነታት ድሕሪ ዋንጫ ዓለም ዝኾነ ዜና ስጳኛ ኣንበብኩን ማሕበራዊ መራኸቢታት ስጳኛ ኣይከታተልን ነይረ ጸብጻባት እንግሊዝ ጥራይ ዘንብብ ነይረ መራኸቢ ብዙሓን ስጳኛ ብዙሕ ፀቕጢ ስለ ዝገብራለይ ነቲ ዝበልኦ ክቕበል ንነፍሰይ ክቆፃፀሮ ኣይከኣልኩን እቲ ቀንዲ ነገር ክዛነን እቲ ዝፈትዎ ነገር ከስተማቕርኒ ነይሩ ብዛዕባ እቲ መግናሕቲ ሓቂ ዋንጫ ዓለም ጌጋታት ፈፂመ እንትኾነ ግን ከም ኣሰልጣኒ ስጳኛ ብነፍሰይ ሕጉሴ ኣነን ሰራሕተኛታተይን ቁኑዕ ዝበልናዮም ውሳነታት ወሲድና ኣንቶኒ ኮንተ ካብ ቶተንሃም ዝተባረረ ሉዊስ ኤንሪክን ሓዊሱ ገለ ፍሉጣት ኣሰልጠንቲ ምዛ ክለብ ክትሓሓዙ ፀኒሖም እዮም መዚ ብዝተኣሳሰር ኤንሪክ ብዛዕባ ቶተንሃምን ኣሰልጣኒ ፕሪምየር ሊግ ተዛሪቡ ኣብ ዓዲ እንግሊዝ ክሰርሕ ደስ ምበለኒ ግን ኣብ ወርሒ ሓምለ ኣብ ፕሪምየር ሊግ ንነፍሰይ ኣይርአያኒ ብዘይካዚ ኣገደስቲ ነገራት ክትገብር ናብ እትኽእል ጋንታ ክኸይድ ደስ ይብለኒ ሕጂ ናብ ዝኾነት ጋንታ ፕሪምየር ሊግ ግን ኣይከይድኒ ኢሉ ፔፕ ጓርዲዮላ ንየርገን ብዙሕ ኣኽብሮት ኣለኒ ዝሓሸ ኣሰልጣኒ ገይሩኒ ዓሩኽ ኣይኮናን ብሓባር ምሳሕ በሊዕና እውን ኣይንፈልጥን ቁፅሪ ቴሌፎኑ ኣለኒ ግን ደው ኢለሉ ኣይፈልጥን ኣነ የኽብሮየ ግን ዝመፅእ ቀናም ክስዕሮ ከም ዝፍትን ይፈልጥ ቶማስ ሁተል ንሊሮይ ሳን ፍሉይ ኣቓልቦ ይህበሎ እዚ ኣሰልጣኒ ንሳነ ካብ ማንቸስተር ሲቲ ካብ ዝነበረሉ እዋን ጀሚሩ ክከታተሎ ፀኒሑ እዩ ሳነ ኣብ ትሕቲ ናግልስማን ዝነበሮ ማእከላይ ናይ ምጥቃዕ ተራ ሕጂ ኣብቂዕሎ ሁተል ነቲ ተፃዋታይ ኣብ ክንፈ ኣጥቃዒ ዝያዳ ከመሓይሾ ይደሊ ሄርበርት ሬናርድ ስዑድ ዓረብን ተፈላለዮም ዋላ እኳ ሄርበርት ሬናርድ ምስ ስዑድ ዓረብ ናይ ነዊሕ ግዜ ውዕል እንተሃለዎ ምዛ ጋንታ ዝነበሮ ስራሕ ግን ኣብቂዕዩ ወዲ 54 ዓመት ዋና ኣሰልጣኒ ፈረንሳዊ ሄርበርት ሬናርድ ንሃገራዊት ጋንታ ደቂ ኣንስትዮ ፈረንሳ ንምሓዝ ምስ ሃገራዊት ጋንታ ስዑድ ዓረብ ዝነበረ ውዕል ኣቋሪፁ ሄርበርት ሬናርድ ካብ 2019 ጀሚሩ ዋና ኣሰልጣኒ ስዑድ ዓረብ ኮይኑ ክሳብ 2027 ምስ ስዑድ ዓረብ ውዕል ኣለዎ ብመሰረት ምንጭታት ፈረንሳ ሄርበርት ሬናርድ ኣብ ቀረባ እዋን መሪሕነት ሃገራዊት ጋንታ ደቂ ኣንስትዮ ፈረንሳ ክሕዝ ከም ዝኽእል እዮም ዝትንትኑ ሊዮነል መሲ ኣብ ኣህጉራዊ ፀወታታት ልዕሊ 100 ሾቶታት ዘመዝገቡ ተፃወቲ ክርስቲያኖ ሮናልዶ 122 ዓሊ ዳይ 109 ሊዮነል መሲ 102 ሊዮነል መሲ ኣብ ልዕሊ ኩራካው መበል 57 ሃትሪክ ኣመዝጊቡ ውፅኢት መጻረይ ዋንጫ ዓለም ኤሮፓን መጻረይ ዋንጫ ኣፍሪካ ኢኳቶሪያል ጊኒ ንቦትስዋና 3-2 ኬቨርድ ንኦስትሪያ 1-0 ግብፂ ንማላዊ 4-0 ናሚቢያ ንካሜሩን 2-1 ጋምቢያ ንማሊ 1-0 ደቡብ ኣፍሪካ ንላይቤሪያ 2-1 ሴኔጋል ንሞዛምቢክ 1-0 ኡጋንዳ ንታንዛንያ 1-0 አይቨሪ ኮስት ንኮሞሮስ 2-0 ቶጎ ምስ ቱኒዝያ ማዕረብ ብ1-1 ውፅኢት ማውሪታንያን ዲሞክራሲ ሪፐብሊክ ኮንጎን ድማ 1-1 ተፈላለን ኣብ መጻረይ ዩሮ 2024 ኖርዌይ ምስ ጆርጂያ 1-1 ኮሶቮ ምስ ኦንድራ 1-1 ሮማንያ 2 ቤላሩስ 1 ስኮትላንድ 2 እስፓኛ 0 ስዊዘርላንድ 3 እስራኤል 0 ቱርኪ 0 ክሮኤሽያ 2 ዌልስ 1 ላትቪያ 0 ብዝኾነ ውፅኢት ተፈላለን ኣለዋ
ኣሌክስ ኢዎቢ ብዛዕባ ቡካዮ ሳካ ብሕጉስ ምክንያቱ ብሉፅ ተፃዋታይ ጥራይ ዘይኮነ ካብ ሜዳ ወፃኢ ኣኽባርን ትሑትን ሰብ እዩ። ክለብ ቶተንሃም ኣብ ክራማት 2013 ንኣንድሬ ቪላስ ቦኣስ ምስ ኣባረረት ብጠቕላላ ዘባረረቶም ኣሰልጠንቲ 55 ሚልዮን ፓውንድ ካሕሳ ከፊላቶም። ንኣንድሬስ ቪላስ ቦኣስ 4.5 ሚልዮን ንቲም ሻርጅ ኣይከፈለቶን ንማውሪስ ፖቼቲኖ ድማ 12.5 ሚልዮን ፓውንድ ከፊላቶም። ሆላንዳዊ ናይ ቅድም ብሉፅ ተፃዋታይ ማርኮ ቫን ባስተን ነዚ ኣብዚ እዋን እዚ ሓለቓ ሃገራዊት ጋንታ ሆላንድ ዘሎ ቨርጅል ቫን ዳይክ ነዛ ጋንታ ህውከት ይፈጥረላ ኣሎ ብምባል ንናይ ምምራሕ ዓቕሙ ኣብ ምልክት ሕቶ የእትይዎ። እዛ ብሮናልድ ካማን ትዕለም ዘላ ጋንታ ዝሓለፈ ዓርቢ ኣብ ፋልማይ ፀወታ ብፈረንሳ 4-0 ብምስዓራያ ካብ ባሕፍረት ተጎልቢባ። ኣብዛ ግጥም ካብ ቫን ዳይክ ሕልፊ ካልኦት ተፃወቱ ብዘርኣየ ድኹም ምንቅስቓስ ግዳይ ነቐፌታ ተንተንቲ ኮይኑ ነይሩ። ሆላንድ ሶኒ ምሸት ንጂብራልታር 3-0 ኣብ ሰዓረትሉ ፀወታ እዚ ተኸላኻሊ ዝሓሸ ምንቅስቓስ ኣርእዩ እንተኾነ ካብ ነቐፌታ እዚ ኣብ 1988 ኣብ 1989 ከምኡውን ኣብ 1992 ሽልማት ባሎን ዲኣር ዝዓተረ ወዲ ሃገሩ ኣይምለጠን። ቫን ባስተን ቫን ዳይክ ድምፂ እዩ ዝገብር እምበር ወል ሓንቲ ኣይዛረብኒ። ሓደ ብሉፅ ሓለቓ ጋንታ ዓዊሉ እንታይ የጋጥም ኣሎ ብንፁር ክዛረብ ኣለዎ። ንሱ ግን ብኣንጻሪኡ ህውከት ጥራይ ዝፈጥር በቃ ናብ ዘይምርዳእ ይመርሓካ ከም ሓለቓ ጋንታ እዚ ከየጋጥም ኢኻ እኮ ትከላኸል ዘለካ ክብል ቫን ዳይክ ነቲ መዝነት ይበቅዕ ኢሉ ከም ዘይኣምን የረድእ። በዘይካዚ ቫን ባስተን እዚ ተፃዋታይ ሊቨርፑል ዋላ እኳ ኣብ መቐየሪ ክፍሊ ንፉዕ እንተኾነ ብመዳይ ታክቲክን ቴክኒክን ግን ብሉፅ ከም ዘይኮነ ብምግላፅ እዛ ጋንታ ሜዳ ዝመርሓ ካልእ ተፃዋታይ ከም ዘድልያ ገሊፁ። ንሓሳብ ቫን ባስተን ዝደገፈ ሩድ ጉሌት በጎን ነዚ ተኸላኸሊ ወቒሱዎ ኣሎ። ንድሕሪት እዩ ዝኸድ ዘሎ ኣብ እንግሊዝ ፕሪምየር ሊግ እውን እኮ ድሮ ነቒፎሞ እዮም ዝበለ እዚ ሆላንዳዊ ናይ ቅድም ተፃዋታይ ምዛ ናይ ሎም ዓመት ጋንታ ዓለም ብምምራፁ ከዓ ንነብሱ ካብ ኩሎም ዝበለፀት ገይሩ እዩ ዝሓስባ። ሓለቓ ጋንታ እዩ ነዚ ፀገማት ድማ ክፈትሖ ኣለዎ ኢለ ዝሓስብ እንተኾነ ኣብ ቅድሚ ንዘጋጥሞ ዘሎ ፀገማት ቆርብ ርእይቶ ጥራይ ዝህበሉ ዘሎ ብዘይክኡ ልዕሊ ዓቐን ተዛንዩ ዝፃወት ዝበለፀ እንተኮይኑ ብግብሪ የርእየና ኢሉ ጎሌት ንሶም ዝህብዎ ርእይቶ ኣወንታዊ ነቐፌታ ምዃኑ ይገልፅ። እዚ ከምዚ ኢሉ እንከሎ ቫን ዳይክ ንነቐፌታ ደቂ ሃገሩ ቀልጢፉ መልሲ ይብሉን እሱ ዝንዓይ ጥቕሚ የብሉን። ኣብዚ እዋን ነፍሲ ወከፍ ሰብ ነናቱ ርእይቶ ክህብ ተፈቒድሉ እዩ። ዝኾነ ተፃዋታይ ኩዕሶ እግሪ ካብ ዝኾነ ሰብ ንላዕሊ ጥርዚ ብቕዓትን ትሑት ደረጃን የርእዩ። ቀጻሊ ሓደ ዓይነት ፀወታ ክተርኢ ዘይምኽኣልካ ኸ ንቡር እዩ። ሰባት ክርስዕዎ ዘይብሎም ድማ ምግጋይ ኣካል ኩዕሶ እግሪ ኣብ ኩሉ ሰብ እውን ዘለዩ ኢሉ ቫን ባስተን ኣቐዲሙ ሆላንድ ኣብ ዋንጫ ዓለም 2022 ኣንጻር ኤኳዶር ሓደ ብሓደ ድሕሪ ምፍለያ ምስ ቫን ዳይክ ኣብ ናይ ቃላት ኩናት ኣትዩ ነይሩ። ኣብቲ እዋን ቫን ባስተን ነዛ ጋንታ ኣይመርሓን ክብል እንከሎ ቫን ዳይክ ከዓ ኣወንታዊ ኮይኑ ሰሚዕዩ ኣይፈልጥን እንታይ ክገብር እዩ ዝደልየኒ ዘሎ ኣብ ስቱድዮ ኮንካ ምዝራብ እኮ ቀሊል እዩ። ኣነ ወትሩ ኣብ ቅድሚት ኣለኹ ነዛ ጋንታ ብዝበለፀ መንገዲ ዝመርሓ ኢሉ መሊስሉ ነይሩ። ኣብ 2018 ብ75 ሚልዮን ፓውንድ ናብ ሊቨርፑል ዝተፀንበረ ቫን ዳይክ ሊቨርፑል ፕሪምየር ሊግ ሻምፒዮን ሊግ ክትዓትር እንከላ ሓደ ካብ ዝበለፁ ናይ ማእከል ተኸላኸልቲ ይፅዋዕ ነይሩ እዩ። እንተኾነ ዝወዲ 31 ዓመት ካብ ዝሓለፈ ወቅቲ ስፖርት ጀሚሩ ብዝፈፀሞም ጌጋታት ግዳይ ተደጋጋሚ ነቐፌታ ኮይኑ እዩ። ሊቨርፑል ኣብ ሜዳ ብሪያል ማድሪድ 5-2 ኣብ ዝተሰዓረትሉን ቅድሚ ኣህጉራዊ ግጥማት ከዓ ብፖርማውዝ 1-0 ኣብ ዝተሰዓረትሉ ግጥማት ግዳይ ዝገበራ ጌጋታት ፈፂሙ እዩ። ዲያዝ ተመሊሱ ኣብ ናይ ተሃድሶ ግዜ ዝወርሐ ናይ ክንፊ ኣጥቃዒ ክለብ ሊቨርፑል ሉዊስ ዲያዝ ድሕሪ 6 ኣዋርሕ ናብ ልምምድ ተመሊሱ። ዝኮሎምፒያዊ ኣገዳሲ ተፃዋታይ ዝሓለፈ ዓመት ወርሒ ጥቅምቲ ጋንቱ ብኣርሰናል 3-2 ኣብ ዝተሰዓረትሉ ግጥም እዩ ናይ ብርኪ መጉዳእቲ ኣጋጢምዎ። ዋላ እኳ ኣብ እዋኑ ን3 ኣዋርሕ ካብ ሜዳ ክርሕቕ ትፅቢት ተገይሩሉ እንትነበረ ምስ ጋንቱ ናይ ሓጋይ ልምምድ ንምግባር ናብ ዱባይ ኣብ ዘቕንዓሉ ግን ተወሳኺ መጉዳእቲ ኣጋጢምዎ። በዚ ድማ ን14 ሳምንቲ ተኣሊዩ ፀኒሑ። ዲያዝ ኣብ ዝሓለፈ ሰሙን ምስ ናይ ኣካዳሚ ጋንታ ልምምድ ኣብ ዝገበረሉ እወታዊ ምዕባለ ምርኣዩ ይግለጽ። ከም ውጽኢቱ ናብ ቀዳሚት ጋንታ ክጽንበር እዩ። ብመሰረት ሓበሬታ ናይ ቀረባ ወገናት ድማ በዚ ድማ ምምላስ ዝወዲ 26 ዓመት ኣጥቃዒ ነጣብ ሻሻይ ደረጃ ተሰሪዓ ዘላ ጋንታ ዓቢ ሓገዝ እዩ። ብዓብዪ እውን ንዓላሚው የርገን ክሎፕ እፎይታ ዝህብ እዩ። ሊቨርፑል ኣብታ ድሕሪ 2 መዓልትታት እትጅምር ወርሒ ሚያዝያ ብተኸታታሊ ኣገደስትን ከበድትን ግጥማት ይጽበያ። ዝመጽእ ቀዳም ናብ ማንቸስተር ተጓዒዛ ኣንጻር ማንቸስተር ሲቲ ምግጣማ ሶሉስ 4 ሚያዝያ ናብ ከተማ
ከተማ ለንደን ብምቕናዕ ምስ ቸልሲ ክትፋጠጥ እያ። ሰንበት 9 ሚያዝያ ሃነት ኣብ ቀዳማይ እግሪ 3-2 ዝረታዓት ኣርሰናል ክትዕድማያ ኣብ ሜዳ ኣንፊልድ። እዘን ግጥማት ሊቨርፑል ራብዓይ ደረጃ ንምሓዝ ኣብ እትካይዶ ዘላ ቅልስ ወሳኒ ተራ ክህልወን ትፅቢት ይግበር። ከም ቅድመ ግምት ምንጭታት ዲያዝ ኣብታ ኣንጻር ማንቸስተር ሲቲ ዘካይድዎ ግጥም ኣብ ወንበር ተቐየርቲ ክህሉ ትፅቢት ይግበር። መቀየሪ ክፍሊ ባየር ሙኒክ ብጉዳይ ዓላሚ ነበር ጁሊያን ነግለስማን ተመቃቂሉ ምንባሩ ተሓቢሩ። ከም ኪሚክ፣ ጎርተስካ፣ ዴሊክት፣ ኡፓማክኖ፣ ፓቫርድ እዚ ዓላሚ ክፀንሕ ክደልዩ ከለዉ ኑየር፣ ሰቨን ኦርሊች፣ ጊናብሪ፣ ሳና፣ ሙሲያላ፣ ካንሴሎ ማነን ግን ኣንጻሩ ምንባሩ ይግለጹ። ነግለስማን ዝሓለፈ ዓርቢ ድሕሪ ምብራሩ ቦትኡ ብቶማስ ቱቸል ተተኪዩ። ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዘዳለናዮ መደባት ዕለታዊ ዜና ስፖርት እዞም ዝተኸታተልኩሞም እዮም ነይሮም። በቲ ዘቕረብናዮ መደብ ዓጊብኩም ሓበሬታ ረኺብኩምን ክትኮኑ ተስፋ እንዳገበርና ብምክትታልኩም ኣዚና ነመስግን። ኣብ ቀጻሊ ብካልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና።